ከብሒ፣ ከብሒ፣ ታሪኽ፣ ታሪኽ። ሓንሳብ ንቓፍላይ ብስልቲ ናይ ሊብያ፣ ሓንሳብ ብህጁም ብምውርዋር ጉያ፣ ሓንሳብ ብፈንጂ ምቕባር ኣብ ጽርግያ፣ ደማ እናኸፈለት ሓፋሽ ተወፍያ። ኣላሽ፣ ኣላሽ፣ ኣላሽ ኣቢልናያ ሶቭየት ምስ ኢትዮጵያ። ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ። ኣብ ዝሓለፈ ክልተ ክፋላት መደብና ሰብ ሕማቕ ኣሰር ብዝብል ኣርእስቲ ካብ መጽሓፍ መኸተ ኣሰፋው መንግስተኣብ ዘዳለዎ ትሕዝቶ ምቕራብና ዝዝከር እዩ። ሎሚ ድማ ሳልሳይ ክፋሉ ሒዝናልኩም ቀሪብና ኣለና። ኤፍሬም ግደ ምክትታልኩም እዕድም። ዝናው ብጻይ ብረቲ ካብ ዝሕንገት ኣብ ጸዓይ ኣብ ቁሪ ኣብ ሃሩር ክገላበጥ ኣብ ገድሊ ክሕምብስ ናይ ሓርነት ቀላይ ኣብ ፍጹም ዕልኽልኽ ዝመልኦ ጥውይዋይ ቀይሕ ዝናሩ ዋይ ዕቱብ ተጋዳላይ። ሓንሳብ እናደፍአ፣ ሓንሳብ እናተደፍአ፣ ኩነታት ተዓዚቡ፣ ሚዛን እናርአ፣ ኣብ ዝጥዕም ግዜ፣ ኣብ ዝጥዕም ቦታ፣ ብተዓጻጻፍነት፣ ብቐስቢ ደፋታ ንሰውራና ኣሕዲሩሉ ናይ ዓለም ቆላሕታ። ሓንሳብ ንቓፍላይ ብስልቲ ናይ ሊብያ፣ ሓንሳብ ብህጁም ብምውርዋር ጉያ፣ ሓንሳብ ብፈንጂ ምቕባር ኣብ ጽርግያ፣ ደማ እናኸፈለት ሓፋሽ ተወፍያ። ኣላሽ፣ ኣላሽ፣ ኣላሽ ኣቢልናዮም ራሻ ምስ ኢትዮጵያ። ኣይ፣ ንውጥን በዓል ሶቭየት፣ ንውጥን ሓያላት፣ ናይ ዘበን ዝክኢላታት፣ መራሕቲ ናይ ኲናት፣ ብርቓት ናይ ሓፋሽ፣ መትከላዊ ጽንዓት፣ ዓነውነው ነብሎ ኣለና ንኹሉ ምህንዳዳት። ኣታ ነዚ ዘበን ጓዕጽጽ፣ ዘበን ውርውራ፣ ደው ኢሉ ይምክት ኣሎ ኤሪትራዊ ሰውራ። ኣይትተዓለል ህዝበይ፣ ክትዕወት ምእንቲ፣ ኣይተዕርፈልና ካጊደፍ ውጽኢት ተዓዋቲ። ኩሉ ክፍታሕ እዩ ብጸዓት ተቓለስቲ። ኩሉ ክፍታሕ እዩ ብጸዓት ተቓለስቲ። ናይ ሎሚ ትሕዝቶና ከም መቐጸልታ ናይቲ ኣብ መንጎ ኤርትራን ኢትዮጵያን ዝተኻየደ ኲናት ንምዕራፍ፣ ድሕሪ ስምምዕ ኣልጀርስ ኣብ ዘሳሕብ መሬትን ብዓቢኡ ድማ ኣብ መሬት ኤርትራ ሰፊሩ ንዝነበረን ሰላም ንምዕቃብ ብዝብል ስምምዕ ዝኣተወ ዓቃብ ሰላም ውድብ ሕቡራት ሃገራት ኣብ ኤርትራን ኢትዮጵያን ኣንሚ፣ ኣብ መሬት ኤርትራ ምስ ሰፈረ ንዝገብሮ ዝነበረ ዘይዓቃብ ሰላም ተግባራቱ ዘንጸባርቕ እዩ ክኸውን። ከም ዝፍለጥ ዓቃብ ሰላም ከም ሽሙ ሰላም ንምዕቃብን ጎነጽን ዕንወትን ንምውጋድን እዩ ኣብ ቻርተራት ናይ ውድብ ሕቡራት ሃገራት ሰፊሩ ዘሎ። ይኹን እምበር ውድብ ሕቡራት ሃገራት ሰላም ከስፍን ኣብ ዝኣተዎ ቦታ ምቁጽጻሩን ዕላምኡን ልሕሉሕን ብዓቢኡ እውን መጋበርያ ሓያላት ሃገራት ብምዃኑን ኣብ መላእ ዓለም ብኽፉእ እንተዘይኮይኑ ብጽቡቕ ስሙ ኣይለዓልን። ኣብ ሃገርና ኣብ ዝጸንሓለን ውሑዳት ዓመታት እውን እንተኾነ ካብ ተልእኹ ወጻኢ ዝኾነ ስራሓት ስለ ዝዓመመ ካብዛ ሃገር ተገዲዱ ከም ዝወጽእ ኮይኑ እዩ። ኣብተን ኣብ ኤርትራ ዝጸንሓለን ውሑዳት ዓመታት ገለ ካብቲ ንህዝቢ ኤርትራ ባህ ዘየብል ስራሓቱ ኣብ መጽሓፍ መኸተ ኣሰፋው መንግስተኣብ ሰብ ሕማቕ ኣሰር ብዝብል ኣርእስቲ ንገለ ካብ ተግባራት ናይ ኣንሚ ከም ታሪኽ ኣስፊርዎ ኣሎ። ኣብ ዝሓለፈ ቀዳማይን ካልኣይን ክፋል ናይዚ መደብ ጸሓፊ ናይዚ ታሪኽ ኣሰፋው መንግስተኣብ ካብ ተሰነይ ናብ ባረንቱ ኣብ ዝጓዓዘሉ ዝነበረ ኣጋጣሚ ኣብ ባረንቱ ንዘጋጠመ ፍጻመ ሓደጋ መኪናን ተንኮል ናይ ኣባላት ዓቃብ ሰላም ሰራዊት ኣንምን ዘዘንቱ ትሕዝቶ ኣብ ቀዳማይ ክፋል፣ ከምኡውን ኣብ ካልኣይ ክፋል ኣብ ካርካሻን ዓዲ በዓረን ካልእን ንዘጓነፎ እከይ ተግባርን ተንኮልን ዘንጸባርቕ ትሕዝቶ ምቕራብና ይዝከር። ሎሚ ድማ መቐጸልታ ናይዚ ሕማቕ ተግባራት ኣንሚ ዘንጸባርቕ ሳልሳይ ክፋሉ ክስዕብ እዩ። ድሕርዛ መሰጋገሪት ደርፊ ተኸታተሉ። ጸላኢ ኸይብሕታ ምጭውቲ ሃገርና። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርቱዕ ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ንእሽተካ በጃ ህዝቢ ኮይንካ በረካ መንእሰይ ዓዲ ወለዱ መንእሰይ ብኸረና ኬና ገዛእቲ ኩሎም መንደልሓቕቲ ንታሪክ ገምጠልቲ ንሓቂ ረጊጾም ንፍትሒ ወፀይቲ ርግኣት ዘይደልዩ ንሓፋሽ ዘበቲ ዕድል ኣይትሃቦ በሎም በብሓንቲ። ንዓኻ ንምስዳዕ ዝእለም ሽጣራ ኣልኮላዊ መስተ ናይ ሓሽሽ ዳንኬራ ኩሉ ኣቕልበሉ ዝግበር ፈጠራ ሓራ ንኽትወፅእ ሃገርካ ኤሪትራ። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርቱዕ ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕር ከይበልካ ገና ብዕሸልካ በጃ ህዝቢ ኮይንካ መንእሰይ ዓዲ ሰብ ሕማቕ ኣሰር። ሳልሳይ ክፋል። ሻምብቆ እውን ካልኣይቲ ናይ ምርኻብ ነቑጣ እያ ነይራ። ብምሉእና ኣባላት ዜና ግንባር መረብ ሰቲት፣ ዮናስ ኪዳነ፣ ሳሙኤል መንግስተኣብ፣ ኣቡበከር ዓብደልኣወልን ኣነን እንርከቦም ስእሊ ክንስንድ ከድና። ብመገዲ ኣሾሽ ቢልና ነታ ሓዳስ ቢንቢና ከይኣተኻ ናብ ሻምብቆ እትወስድ መገዲ ጎሲና ቢንቢና ኣተና። ኣብ ቢንቢና ንነዊሕ ተቐሚጥና ስለ ዝነበርና ነፍሲ ወከፍና ነናቱ ዝኽሪ ነይርዎ እዩ። ኣብቲ ድሕሪ ሳልሳይ ወራር ቢንቢና ዝኣተናሉ ግዜ ንቢንቢና ኣእዳው ወያነ ሓሊፍዋ ነይሩ። ዕንወት ጥራይ ዘይኮነ ኣረሜንነት ዝተፈጸሞ ቦታ እዩ ጸኒሕና። ቢንቢና ንእሽተይ ሹቕ ዘለዋ ኣዝያ ንእሽተይ ዓዲ እያ። ብኢደ ጥበብ ዝተሰርሐት ካብ ኩሉ ጎሊሓ እትረአ ኣብ በሪኽ ኩርባ ዝተሰርሐት ቤተ ክርስቲያን ኣላታ። እታ ቤተ ክርስቲያን ብኹሉ ሸነኻት እትረአን ግርማን ጽባቐን ቢንቢና እያ። ናብ ውሽጢ ዓዲ ምስ ኣተና እታ ቤተ ክርስቲያን ጥዕይቲ ዝነበረት መሲልና ነበረ። ምኽንያቱ ኣጓዱ ናይቲ ቦታ ኣይተሃስየን። እናሰኣልና ንውሽጢ ኣብ ዝኣተናሉ ግን ለካ ንሳ እውን ብመድፍዕ ኣረኻኺቦምላ እዮም። ናብቲ ቀጽሪ ቤተ ክርስቲያን ምስ ኣተና ብቋንቋታት ኩናማን ትግርኛን ዝተጻሕፈ መጽሓፍ ቅዱስ ተቐዳዲዱ ኣብቲ ጎልጎል ተደርብዩ። እቲ ቤት መቕደስ ከኣ 24ኛው ክፍለ ጦር ሕክምና ተጻሒፍዎ ብዝነቐጸ ደም ተጨማሊቑን ዝተደርበየ ጡጥ፣ ፋሻ፣ ጫማ ወዘተን መሊኡ ጸንሐና። እቲ ዝበኣሰ ነፍሲ ወከፍ ክፍሊ ናይቲ ቤተ መቕደስ ኮንዶም ተደርቢዎ ነበረ። ንጽህናኻ ሓሊኻ ኣበሳኻ ክሕደገልካ እትኣትዎ ስፍራ ናይዞም ዘይንጹሃት ኣበስቲ ርስሓቶም ብዓይኒ ካሜራና ሰነድናዮ። ኣብቲ እዋን እቲ ቢንቢና ካብ ዝተፈላለየ ቦታታት ዝተመዛበሉ ዜጋታት ወሲኻ እያ ጸኒሓትና። ብድሕሪ እዚ ኣብ ሻምብቆ ዝነበረ ጽምብል ከነርክብ ቀልጢፍና ሓለፍና። ዝወሓዘ ስቓይ ናይ ህዝብና። ኣይንረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ብዘይ በደል ንጹህ ተፈሪዱ፣ በሊሕ ሳንጃ ወቕዑ ናብ ከብዱ፣ ኣደራሻት ብሓዊ ክነዱ፣ ብዘይ ድሌት ህዝቢ ተገዲዱ፣ ከካብ ዓዱ ተሰዲዱ። ብማእከል ሻምብቆ ሓሊፍና፣ ኣብቲ ኣብ ጥቓ ደንደስ ሩባ ጋሽ ተዳልዩ ዝነበረ ናይ ጽምብል ቴንዳ፣ መናብርን ጠረጴዛታትን ተዳልዩ ጸንሐና። ባናና፣ ኣራንሺ፣ ኮካ ኮላ፣ ፋንታ፣ ማይ ጋዝ ወዘተ ድማ ተነቢሩ ነበረ። ተራን ሓለፍትን ወተሃደራት ዓቃብ ሰላም፣ ብወገን ኤርትራ ወኪል ኣዛዚ ግንባር ኮሎኔል በርሀ ረዘነ ቦካሳ፣ ሓላፊ ምውሃድ ምስ ዓቃብ ሰላም ዞባ ጋሽ ባርካ ኮሎኔል ኢዮብ ፈንጂን ካልኦትን ክዘራረቡ ተኣከቡ። ክሳብ እቶም ብወገን ኢትዮጵያ ዝመጹ ድማ ኣብ ትጽቢት ኣተና። ነቲ ትጽቢትና እውን ሰነድናዮም። ምድንጓይ ልዕሊ ትጽቢት ኣብ ዝኾነሉ፣ ሰብ ቆጸራ ንሩባ ጋሽ ብእግሮም ቆሪጾም ክመጹ ጀመሩ። ካሜራ የልዓልኩ። ዶሮና እዮም መሲሎም። ኣብቲ ቦታ ምስ በጽሑ ሰላምታ ተለዋወጡ። ውዕዉዕ ግን ከኣ ከቢድ ህሞት ስዒቡ ናብ ረዚን ክትዕ ተቐየረ። ካባና ርሕቕ ኢሎም ይዛረቡ ስለ ዝነበሩ ፍረ ነገሩ ኣይተረድኣናን። እቲ ክትዕ ኣብ መንጎ ሓለፍቲ ኤርትራን እቶም ብኢትዮጵያ ዝመጹ ሰራዊት ዓቃብ ሰላምን እዩ ዝነበረ። እቲ ርሱን ሃዋህው ድሕሪ ነዊሕ ሰንፈላል ሃድአ። ስምምዕ ነቑጣ ሻምብቆ፣ እቶም ኣብ ኤርትራ ዝሰፈሩ ሰራዊት ዓቃብ ሰላምን ወተሃደራውያን ሓለፍቲ ኤርትራን ኣብ መራኸቢ ጽምብል ሻምብቆ ክርከቡ፣ እቶም ብወገን ኢትዮጵያ ዝመጹ ሰራዊት ዓቃብ ሰላም ድማ ኣብ ዝተባህሎም ቦታን ግዜን መካይኖም ሒዞም ክሳብ እታ ድርኩኺት ክበጽሑ እዩ ነይሩ እቲ ስምምዕ። ሰራዊት ዓቃብ ሰላም ግን ዝተመሻጠረ ልቢ ግዲ ሒዞም መካይኖም ስግር ሩባ ገዲፎም ብእግሮም እዮም መጺኦም። ናይ ሓለፍቲ ኤርትራ ሕቶ ድማ እዚ ዝነበረ። ግዜን ቦታን ተፈልዩ፣ ንኹሉ ነገር ቅድመ ምድላዋት ተገይሩ፣ ቃል ብቓል ዝፍጸም ስምምዕ ክነሱ ስለምንታይ ኣብ ምጅማሩ ከምኡ ተገይሩ ገሪምኒ። ዓቃብ ሰላም ዝሃብዎ መከላኸሊ ነጥቢ ትርጉም ኣይነበሮን። እቲ ሩባ ብሲሚንቶ ማሻሻታ ተገይሩሉን ብሃንደሳ ተፈቲሹን ክነሱ፣ እዚ ኩሉ ቅድመ ምድላዋት ድማ ተሓቢርዎም ነበረ። እቲ ምኽንያት እምበኣር፣ ወተሃደራት ወያነ ኣብተን ስግር ዝገደፍወን መካይን ስለ ዝነበሩ እዩ። ቅድሚ ጸሓይ ምዕራባ ንባረንቱ ክንምለስ ነበረና። ብማእከል ከተማ ሻምብቆ ሓሊፍና፣ ብዘይካ ውሑዳት ናይ መንደቕ ገዛውቲ፣ እቲ ከተማ ብነፈርቲ ወያነ ዓንዩ ነበረ። ጥር ዝብል ሰብ ዘይብሉ፣ መካነ መቓብር ዝመስል፣ ሓጸልጸል ዝብል ናይ ዝተበሳስዐ ዚንጎ ድምጺ ጥራሕ ዝስምዓሉ ጭው ዝበለ በረኻ። ኣብታ ከተማ ኣብ ዝርከብ መቓብር በጻሕና። ወያነ ምስ ሰማእታትና ዝተዋግእሉ መስተንክር ድማ ረኣና። እቲ ሓወልቲ ሰማእታት ብመዳፍዕ ዓንዩ፣ መቓብር ተፈሓሒሩ፣ ኣዕጽምቲ ተፈናቒሉ። ውግእ ምስቶም ረፍ ኢሎም ዝደቀሱ ሰማእታት ኮነ። እንተ ዘይረገጽናዮም ተባሂሉ ዝተገብረ ወያናዊ ዕብዳን ዝተፈጸሞ ዘሕፍር ዛንታ ሰነድና። እታ መቓብር ንእሽቶ እያ። እቶም ኣብ ውሽጣ ረፍ ኢሎም ዝነበሩ ግን ዓበይቲ፣ ኣጸቢቖም ዓበይቲ እኳ ደኣ፣ ንኤርትራ ሓራ ንምውጻእ ላሕ ዝበሉን ወያነ ኣብ ሽረ ምስ ተዳኸመት በጃ ዝኾንዋን ስዉኣት ዝሓቖፈ ታሪኻዊ መቓብር እዩ። ንሳቶም ጥራይ ዘይኮኑ፣ ወያነ ኣብ 1998 መበገሲ ወራሮም ግዳይ ናይ ዝገበርዎም ሸሞንተ መኮንናት ኤርትራ መቓብር እውን እዩ። ናይቶም ወያነ ኣብ 1998 መበገሲ ወራሮም ግዳይ ናይ ዝገበርዎም ሸሞንተ መኮንናት ኤርትራ እውን መቓብሮም ነበረ። ኣብ ካልእ ኣጋጣሚ ዳግመ ምህናጽ መቓብር ሓርበኛታት ሻምብቆ ክሰኣል ኣብ ዝኸድኩሉ፣ ብኣዴታት ዓዲ ጣልያን ዳግማይ ተሃኒጹን ገፊሑን ኣብ ዕለተ መመረቕቱ ካብ ዝተፈላለያ ቦታታት ኤርትራን ካብ ወጻኢ ሃገርን ዝመጹ መፍቀርቲ ሃገር ተሳቲፎም። ነዚ እውን ርእየዮን ሰኒደዮን። ሰለስተ መልክዓት መቓብር ሓርበኛታት ሻምብቆ። መኪናና ቀቅድሚ መካይን ዓቃብ ሰላም እናኸደት፣ ኣብቲ ደግዳግ መገዲ ኔው ነጀው እናተነነወት፣ ርጉእ ሓሳብ ዘይብሉ ከቢድ ጉዕዞ ተጓዒዝና ድማ ተመለስና። ምሳይ ትብገስ ዶ? ሓተተኒ መሓመድ ደግለል ወዲ ደግለል፣ ኣባል ክፍሊ ስነዳ ምምሕዳር ዞባ ጋሽ ባርካ፣ ሓደ እዋን ብስራሕ ምስ ተበገሰ። ናይ ካሜራ ጸገም የለን፣ ካብ ናታትኩም ዝሓሻ M9 ዝበሃላ ኢና ሒዝና ክንከይድ ድማ በለኒ። ሓቂ እዩ፣ ናትና 3500 VHS ካሜራ ኣብ ኩሉ ወራራት ተሳቲፈን ዶሮራን ባሩድን ቁሒመን እየን። እርጋን እውን ኣርኪብወን ነበረ። ንሓላፊየይ ኣቡበከር ዓብደልኣወል ብዛዕባ እቲ ምስ ወዲ ደግለል ዝተዘራረብናሉ ጉዳይ ሓቢረዮ። ፍቓድ ረኺበ። ናብ ሺላሎ፣ ቢያራን ሸሸቢትን ተበገስና። መገሺና ዝዓነወ ቤተ ክርስቲያን ዓዲ ሃኪንን መቓብር ሓርበኛታት ሺላሎን ምስናድ ነበረ። እዚ ቦታ እዚ ካብቲ ንመጀመርታ ግዜ ዝርእዮ ዝነበርኩ እዩ። ወላ እኳ ኣባላት ዜና ግንባር መረብ ሰቲት ንኹን፣ እቲ ግንባር ብኽልተ ጉጅለታት ዜና እዩ ዝሽፈን ዝነበረ። ካብቲ ጸጋማይን የማናይን ግንባር መረብ ሰቲት፣ እታ ናትና ጉጅለ ጸጋማይ ግንባር እያ ትውክል። በርቂ ላጽያ፣ ትኹል፣ እንዳባ ስምኦን፣ ሰፍኣ፣ ደንበ ሕምብርቲ፣ ወዘተ ወዘተ ንዝነበረ ንጥፈታት ሰራዊት ትስነድ። ድሕሪ እቲ ወራራት፣ እታ ኣብ የማናይ ግንባር ዝነበረት ጉጅለ ናብ ካልእ ዕማም ስለ ዝኸደት፣ ብናትና ጉጅለ እዩ ዝሽፈን ዝነበረ። ሽዑ እምበኣር፣ ምስ ወዲ ደግለል ንመጀመርታ ግዜ ናብቲ ቦታ ዝኸይድ ዝነበርኩ። ረጊጽዮ ስለ ዘይፈልጥ፣ ብዛዕባ እቲ ቦታ ክሓድረኒ ዝኽእል ፍሉይ ጦብላሕታ ኣይነበረን። ከም ኩሉ ገጠራት ኤርትራ ዝህልዎ ዝግብኦ ግርማ ግን ኣይነበሮን። ወያነ ሃሰስ ኢሎም እዮም ሽላሎ፣ ሓበላ፣ ሸሸቢት፣ ዓዲ ሃኪን፣ ቢያራ፣ ወዘተ ወዘተ ህድምኡ፣ መረብዑ፣ ኣጓድኡ ኣዕንዮሞን ዘሪፎሞን። በዱ መሬት እዩ ነይሩ። ኣብ ማእከል ሽላሎ ግን ክንድቲ ዓዲ ዝኸውን ከተማ ተሃኒጹ ነበረ። ብትሪኳላታ ዝተኸለለ መዓስከር ዓቃብ ሰላም። ዝወሓዘ ደምና፣ ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ኤሪትራዊ መሰሉ ክሕሎ ብዘይበደል ብጥይት ክቕሎ ብማእሰርቲ የእዳው ክሕርሓሩ ብኳረንቲ ብሓዊ ክሓሩ ኣይረሳዕናን ንሕናስ ኣይረሳዕናን። ዓዲ ሃኪን ኣብ በሪኽ ቦታ ዝተደኮነት ንእሽተይ ዓዲ እያ። መኪናና ብናህሪ ክትመጽእ ጸኒሓ፣ ኣብ ጫፍ ናይታ ዓዲ ምስ በጻሕና፣ መራሒ መኪና ፍጹም ብርሃነ ደው መሰበላ፣ ካሜራ ሒዘ ወሪደ፣ ዕንወት ናይታ ዓድን ኣብ ፍርቃ ዝተጓዕመመት ቤተ ክርስቲያንን ብዓይነይ ኮሊለዮም። እታ ቤተ ክርስቲያንን እታ ዓድን ብየማንን ጸጋምን ናይቲ ጎቦ እየን ተሰሪሐን። ብቤተ ክርስቲያን ጀሚረ ናብታ ዓዲ ሰጊረ ክስእል ወሰንኩ። ሓፈሻዊ መእተዊ ክኾነኒ ኣብ ታሕቲ እንከለኹ ክስእል ብግስ ምስ በልኩ፣ መሬት ዝንቕንቕ ፋጻ ንስጉምተይ ገትኦ። "ደው በሉ፣ ከይትንቀሳቐሱ!" ብዓውታ ኣድሃየ ሓደ ሰብ። ትእዛዝ ኣኽቢርና ተጸበናዮም። እናላህለሀ እዩ መጺኡና። ፍሉይ ዝሕብሩ ናይ ሓደጋ ምልክት ዝነበሮ ክዳን ለቢሱ ነበረ። "ናበይ ደሊኹም?" ሓተተና፣ ናብ ካሜራይ ኣተኲሩ እናጠመተ። "ሰኣልቲ ናይ ዞባ ኢና። ነዚ ዕንወት ክንስንዶ ድማ መጺና" ሓበርናዮም። "እዘን ኩለን ኣብዚ ጎቦ ተሰጢሐን ዘለዋ ትርእይወን ዶ ኣለኹም?" መሊሱ ሓተተና። ሓቁ እዩ። መሬት ዓደን ደሓን ዘሎ መሲልዎን ዝኣተዎ ከብቲ ከም ሲኦል በሊዕወን ረኣና። "ክትድይብዎ ኣይትኽእሉን ኢኹም። ወያነ ዓሪድሉ ዝነበረ ቦታ እዩ። ንነፍሲ ወከፍ ስጉሚ ድማ ብፈንጂ እዩ ዘሪእዋ። ተንከስ ኢልካ ዘእቱ ኣይኮነን። ንሕና ኣባላት ፈንጂ ዘውጽኡ ናይ ውልቂ ትካል ኢና። ሕጂ ብሰላምኩም ተመለሱ" በለና። ኣዴኻ ከም ዝለኣኸትካ ኣይኮነን። ብማዕዶ ካብ ጽርግያ ንዓዲ ሃኪንን ቤተ ክርስቲያንን ዓሚቕ ትንታነ ዘይብሉ ስእሊ ሰኣልና። ግን ከኣ ኣየናይ ፍሉይ ነገር ከይገብር ወያነ? ሓደ ዕዮ እዩ ዘለዎ። ዝርፋን ዕንወትን። ንሱ ኸኣ ሕልናና ስኢልዎ ናብ ሸሸቢት ተመለስና። ሸሸቢት ብዘይካቲ ወያነ ዘዕነዎ ገዛውቲ ስፍሓት ዘይብላ ንእሽተይ ዓዲ እያ። ሸሸቢት ካብ ስፍሓታ ስማ ዓብዩ ትጽቢተይን ስማን ዘይራኸብ ኮነኒ። በቲ ውግእ ዝፈጠሮ ሽግር ገለ ዓድታት ዝተጋነነ ዝናየን ረኺበን። ከምኡ ግዲ ኮይኑ ኸኣ ብዙሕ ኣይዓገብኩን። ሓደ ነቑጣ ፖሊስ ኤርትራ ጸንሓና። መምጽኢናን መንነትናን ምስ ፈለጠ፣ ሓላፊ ናይቲ ኣሃዱ፣ "ንዕበሉ፣ ነዞም ገባሮ እሞ ርኸብዎም፣ ሽግሮም ተቃልሑሎም" በለና። ኣብ ሓደ ጸግዒ ናይ ሓደ ገዛ ተኾርምዮም፣ ርእሶም ናብ መሬት ዝደፍኡ ጓሶት ጸንሑና። መግለጺ ኣይትጽበየሎምን። ጉሁያት ምዃኖም ነፍሶም ይነግረሎም እዩ። ገለ ከም ዝኾኑ ከይተዛረቡ ተረዲእና። ንድሕሪት ተመሊሰ ገለ ነገር ዘከርኩ። ኣብ ባረንቱ ኣብ ባር ዓርኮብኮባይ ምስ ካልኣየይ ቢራ ሒዝና እናዋጋዕና፣ ጉልቡት ሽማግለ ሰብኣይ ነጸላ ተወንዚፉ ብደገ ኣትዩ ኣብ ልዕሌና ደው ኢሉ፣ "ቢራ ጓል ብጋይት ኣበይ ከይርከብ፣ ካብዚ ጸባ ኣስመራ እንዶ ግዳ ኣስትዩና" በለ። ዋና ባር ትፈልጦ ጸኒሓ፣ "ቢራ ሃቡኒ ኢልካ ኣይልመን'ዩ፣ ርድኡኒ ስለ ማርያም እዩ ዝበሃል" ኢላ ኣጓጠጠትሎም። "ዘይኩላ ሓደ እዩ፣ ኩሉ ምልማን።" ብርእይቶኣ ኣይተገደሰን። ተዋዛያይ ለማኒ እዩ። "ሓንቲ ቢራ ሃብዮም" በለ ካልኣየይ። እቲ ሰብኣይ ኣብ ስግርና ናብ ዝነበረት ጠረጴዛ ኮፍ በለ። ዋና ባር ቢራ ኣብጺሓትሉ ናባና ኣላጊሳ፣ ሃብታም በዓል ኣሓ እዮም ነይሮም። ምስ ከብቶም ሕሉፍ ፍቕሪ እዩ ነይርዎም። ደሓን ኣይእተዉ ወያነ 40 ከብቲ ዘሚቶሞም። ሽዓ ስምባደ ምስ ኣተዎም ናይ ርእሲ ጸገም ገይሮም። ንእግረ መገዳ ታሪኹ ወስ ኣበለትልና። ብኣንጻር ቀለኛ ለማኒ ክርእዮ ዝጸናሕኩ ንእለቱ መንፈሰይ ድንጋጸ ወሪርዎ፣ ብኽብሪ ናብ ጣውላና ዓዲምና ዛንትኡ ክሰምዕ ተሃንጠኹ። ብጋይት ከም ሰብ እየን። ፍቕሪ ይወስዳ፣ ፍቕሪ ይልግሳ። ፍቕረን ብድምጸን ይልግሳልካ። ብበረኻ ውዒለን ናብ ደምበአን ክኣትዋ እምባሕ እምባሕ ሰብ ገዛ መጻናኩም እናበላ የበስራኻ። መርኣያ ፍቕረን ከኣ ጸባ፣ ጠስሚ፣ ኣጂቦ ይህባኻ። ውላድካ ብሳለአን ይዓቢ፣ ብሳለአን ይምርዖ፣ ይድርዖ፣ ብሳለአን ድማ ይትስከር። ጓል በጋይት እንታይ ዘይትኾኖ? ጓል በጋይት ሓንሳብ ድምጽኻ ምስ ፈለጠቶ፣ ወዲ ጓና መጺኡ ኣየዕሽዋን እዩ። ሚስጥራዊ ቃናኻ ስኑድ እዩ ኣብ ጓል በጋይት። ኣብ ደምበኻ ይሓግያ እሞ፣ ኣብ ከባቢ ሚያዝያ ግንቦት ክራማት ኣብ ምእታዉ ሳዕሪ ስለ ዝወጽእ፣ ናብ ሳዕሪ ብላዕ ባዕላተን እናመራሓኻ ተከዘን ጎላጉል ባድመን ይበጽሓ። ግዜአንን ግዜ ወፍርን ስለ ዝፈልጣ፣ ብቕድሚት ኮይኑ ዝመርሕ ሰብ ኣየድልየን እዩ። እንዳቋረፋ ክኸዳ ውዒለን፣ ቦታ ዕረፍተን ባዕለን እየን ዝውስና፣ ሓሊፈን ከኣ የዒማ። ጓሰአን ኣብ ማእከለን ይድቅስ። ዕረፍተን ምስ ዛዘማ፣ ባዕላተን ተንሲኤን መገዲ ይመርሓኻ። ከምዚ እናበላ ተከዝኡን ጎላጉል ባድመን ንኸርመሉ። ዓባር ምስ ሓለፈ ኸኣ ዓደን ተመሊሰን ንደምበና ሰሲነን ይመልኦ። ወያነ ኲናት ምስ ከፈተ ግን እቲ መብልዒአን ብሰራዊት ተታሒዙ። ኲናት ንሰብናን ጥሪትናን ኣርኪቡሉ። ኣብቲ ግዜ ውግእ ሰራዊት ኤርትራ ባዕላቶም ስለ ዝመለስዎን ክሳብ 2000 ዓመተ ምህረት ከይሰገራየን ሓሊፈንኦ። ክፍንጥሳና ግን ይፍትና ነበራ፣ ልምዲ ስለ ዘለወን። ዓባር ድማ ነይርወን። ኲናት ተወዲኡ መሬት ዓቀብቲ ሰላም ምስ ኣተውዎ፣ ዝለመድኦ መሬት ተሓሪምወን ዝነበረ ናጽነት ረኺበን ጥሒሰናና ከይደን። ወዮ ዓቀብቲ ሰላም ኩሉ መሬት ዘረጋግእ እዩ ዝመስለና ዝነበረ። ተረኣኻስ ብላሽ መጻወቲ ወተሃደራት ወያነ ገይሮምና። ሰሰሊኾም እናኣተዉ 40 ከብተይ ኣብ ቅድሚ ዓይነይ ዘሚቶም፣ ንዓይ ቀጥቂጦም ገዲፎምኒ። ዝተቐትሉ እውን ነይሮም እዮም። ዘድሕኑና መሲሉና፣ ሰራዊት ዓቃብ ሰላም ግን ከም ኣመሓደርቲ ከተማ ኣብ ኣባይቶም ተኾይጦም ጸብጻብ ምቕባልን ምምሕልላፍን ጥራይ እዩ ስርሖም። ኣንታ ብላሽ እባ እዮም፣ ካን ቀቢጸ፣ በለ እቲ ርእዩ ዝሰኣነ ሽማግለ ሰብኣይ። ዝኸበርኩምን ዝኸበርክንን ተኸታተልቲ መደብ ከብሒ ታሪኽ፣ ራብዓይን ናይ መወዳእታን ክፋል ናይዚ ዛንታ ሕማቕ ተግባራት ኣንሚ ዝመጽእ ሰሙን ተኸታተሉ። ክሳብ ሽዑ ሰናይ ቅነ ንኹላትና፣ ደሓን ቀንዩ። ኣራት ፋሽስቲ ብዘይ በደል ንጹህ ተፈሪዱ በሊሕ ሳንጃ ክወቕዑ ናብ ከብዱ ኣደራሻት ብሓዊ ክነዱ ብዘይ ድሌት ህዝቢ ተገዲዱ ከካብ ዓዱ ተሰዲዱ። ከዳዕና።